ሰላም ጣና በላይ አመላ ዓለም ትርከቡ ናይ ስመደብዚ ተኸታተልተና ዝኹንኩም ኣብ ዘለኹም ሰላም ትኾነልና እናተመኒና ንሎሙን ከም ተለመዱ ድማ በሐደሽን በእዋናውን ዝውልኩም ሓበሬታ ሒዘልኩም መጽ ያለኹ ንሎሚ እምባርከስ ናወኹም ዛብሎ ድማ ኣብ ሶሻል ሚዲያ ካብቶም ብጣዕሚ መነጋገርትን ኣነጋገርቲ ዝተባሃሉ ጉዳይ ድማ መሪፀ ነቶም ዝተወሰኑ ሒዘልኩም መጽ ያለኹ ብፈለማና በኹም ዛብሎ ድማ ኣዝዩ ልብኻ ዝነክን ዝሕዝን ሓበሬታ ሒዘልኩም መጽ ያለኹ ንሱ እውን ድማ ኣብ ቀረባ እዋናት ድማ ብጣዕሚ ደስ ዝብል ሓበሬታ ናወኹም ኣብሲርና ነርና ንሱ እውን ድማ ሓንቲ ናይ ኤርትራ ስነ ጥበባዊት ራሄል ተስፋይ ዝተባሃለት ድማ ሓዳር ከም ዝገበረት ብጣዕሚ ብጽቡቕ ዝኾነ መርዓ ከም ዘካየደት ድማ ኣብ ዝተወሰነ መዓልታት ብዝሓለፈ ናወኹም ኣቢልና ነርና ክቡራት ተኸታተልተይ ኣብዚ ሕጂ እዋን ዝመፀና ዘሎ ሓበሬታ ድማ ብጣዕሚ ዝሕዝን ድሕሪ እዚ መርዓ ድሕሪ 3 ወርሒ ድማ ናይዞም ክልተ ሰባት ወይ ድማ ራሄል ተስፋይ ምስ ሳሙኤል ዝተባሃለ ሓዳር ዝገበረቶ ድማ ኣብዚ ሕጂ እዋን ተፋቲሖም እናተባሃለ ዝውጋእ ዘሎ ኣብ ሶሻል ሚዲያ ብጣዕሚ መነጋገር ዘሎ ጉዳይ ብዛዕባ እዚ ጉዳይ እዚ ድማ ናይ ራሄል ተስፋይ ወላዲት ኣዲያ ዝኾነት ጽጌ ተኽለሰኖት ወይ ድማ ኩልና እንፈልጣ ብኣደ ቢጫ ድማ ብዛዕባ እዚ ኩነታት እዚ ድማ መስተናገረታሎ ካብዚ ብተወሳኺን ድማ እዚ ጉዳይ ሓቀኝነት ኣለውን ዝብል እውን ክናጻሪ ፈቲና ነርና ኢና እስካብ መወዳእታ እዚ ቪድዮ እዚ ተጸኒዕኩም ድማ እቲ ኩሉ ሓቂ ድማ ናባኹም ክነብሎ ኢና ብፈለማ ግን ነዚ ቻናል ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺን እንልቆም ሓድሽ ቪድዮታት ፈጢኖም ክመጹ ናይ ደወል ምልክት እንኮ ሓቢርኩም ናጽንሖ እምበኣርከስ ክቡራት ተኸታተልተይ ንሎማዓንቲ ናባኹም ዛብሎ ድማ ኣብቲ መእተዊ ወይ ድማ ኢንትሮ ከም ዝተናገርኽዎ ክኸውን ኣብ ሶሻል ሚዲያ መነጋገሪ ዘሎ ጉዳይ ድማ ብዛዕባ ራሄል ተስፋይ ኩነታት ሓዳር ድማ ዘሎ ክቡራት ተኸታተልተይ እዚ ጉዳይ እዚ ድማ ንብዙሓት ሰባት ድማ እናጫናቐን እናነጋገረ ዘሎ ጉዳይ ምክንያቱ ኩልና እንፈትዋ እናኽብራ ስነ ጥበባዊት ራሄል ተስፋይ ዝተባሃለት ድማ ቅድሚ ዝተወሰነ እዋናት ወይ ድማ ቅድሚ 3 ኣዋርሕ እያ ናብ ናይ ሓዳር ዓለም ዝኣተወት ይኹን ደኣምበር ድሕሪ 3 ወርሒ ድማ እቲ ዝነበረ ናይ ሓዳር ክትስማዕማዕ ስለ ዘይከኣለ ድማ ተፈቲሓ እናተባሃለ ኣብ ሶሻል ሚዲያ ብጣዕሚ መነጋገሪ ዘሎ ጉዳይ እዚ ጉዳይ እዚ እውን ድማ ብዝኻልናዮ መጠን ድማ ክንሪኦ ፈቲና ነርና ማለት ብሓቂ ድያ ተፋቲሓ ንዝብል ጉዳይ ድማ ክንሪኦ ፈቲና ነርና ክቡራት ተኸታተልተይ ራሄል ተስፋይ ዳርጋ ዘይንፈልጣ ሰብ የለና ኣብ ናይ ኤርትራ ስነ ጥበባዊ ድማ ከፍቶም ብቅድሚ ተሰራዕ ሓንቲ እያ ወይ ድማ ኣዲኣ ቅድሚ ራሄል ተስፋይ ምፍላጥና ድማ ኣዲኣ ብጣዕሚ ፌመስ ካብቶም ዝተባሃሉ ኣብ ናይ ኤርትራ ስነ ጥበብ ዓለም ድማ ዓብዪ ዓሸራ ካብ ዘቐምጡ እታ ሓንቲ ዝኾነት ድማ ጽጌ ተክለ ብርሃን ዝተባሃለት ድማ ወላዲት ኣዲኣ እያ ማለት እዩ እምበኣርከስ ክቡራት ተኸታተልተይ ኣብዘን ዝተወሰነ መዓልታት ድማ ኣብ ሶሻል ሚዲያ ዳርጋ ሙሉእ ብሙሉእ ምባል ከም ዝከኣል ድማ ብጣዕሚ ተቆጻጺርዎ ዝነበረ ጉዳይ ድማ ብዛዕባ ራሄል ተስፋይ ጉዳይ ክኸውን ራሄል ተስፋይ ድማ ዳርጋ መብዛሕትና ሰብ ንፈልጣ ኢና ራሄል ተስፋይ ዘይፈልጥ ሰብ ዳርጋ የለይ ምባል ይከኣል ምክንያቱ እዛ ራሄል ተስፋይ ዝተባሃለት ስነ ጥበባዊት ድማ ኣብ ናይ ስነ ጥበብ ናይ ኤርትራ ድማ ዓብዪ እጃም ዘውፅአት እያ ማለት እዩ እዛ ራሄል ተስፋይ ዝተባሃለት ድማ ኣዲኣ እውን ድማ ከማ ተዋሳኢት እያ ነይራ ማለት እዩ ኣብ ብዙሕ ብርክት ዝበሉ ፊልምታት ድማ ሰሪሖም እዮም ኣዲኣ ድማ ኣደ ቢጫ ዝተባሃለት እያ ድማ ክቡራት ተኸታተልተይ እዛ ኣዲኣ እውን ብርክት ዝበሉ ስራሕቲ ድማ ሰሪሓ እያ ካብዚ ብምቕጻል ድማ እዛ ራሄል ተስፋይ ዝተባሃለት ጓላ ድማ ብዝተፈላለዩ ስራሕቲ ድማ እናሰርሐት መፅያ እያ እዛ ራሄል ተስፋይ ድማ ፊልም ጥራሕ እንተዘይኮነ ድማ ኣብ ብርክት ዝበሉ ናይ መድረኽ ስራሕቲ ድማ እናመርሐት መፅያ እያ ክቡራት ተኸታተልተይ ኣብዘን ዝተወሰነ መዓልታት ድማ ኩልና ከም ነስታውሰ ድማ ኣብ ህድሞና ነባሪት ዝብል ናይ ዩቲዩብ ቻናል ድማ ምስ ኣዲኣ ድማ ኢንተርቪው ጌራ ነይራ እያ ክቡራት ተኸታተልተይ ኣብዚ ኢንተርቪው ዝተዓዘብናዮ ድማ ናይ ኣዶና ጓል ፍቕሪ ክንደይ ዝኣክል ፍቕሪ ከም ዘለዎም ክንደይ ዝኣክል ከም ዝፋተው ድማ ኣብዚ ኢንተርቪው ድማ ሰሚዕና ኢና ክቡራት ተኸታተልተይ ዳርጋ ብምሉእ እንድሕሪናዮ ኢንተርቪው ድማ እዞም ቤተሰብ ከመ ዓይነት ፍልይ ዝበለ ፍቕሪ ከም ዘለዎም ድማ ክንርዳእ ኽኢልና ኢና ክቡራት ተኸታተልተይ ናብዚ ናይ ሎማዓንቲ ጉዳይ እንትመጽእ ድማ ራሄል ተስፋይ ድማ ኣብዚ ሕዴት መዓልታት ድማ ምስ ሳሙኤል ዝተባሃለ ሓዳር ከም ዝገበረት ድማ ዝፍለጥ እዩ ክቡራት ተኸታተልተይ እዛ ራሄል ተስፋይ ዝተባሃለት ኣብቶም ኣለዉ ዝተባሃሉ ናይ ኤርትራውያን ስነ ጥበባዊት ሓንቲ እንትኸውን እዚ ሕዚ ዝተመርዓዋ ሰብኣያ ሳሙኤል ዝተባሃለ ሰብኣይ ድማ
ኣብ ስነ ጥበብ ዓለም ከም ዘይርከብ ድማ ተፈሊጡ ክቡራት ተኸታተልተይ እዚ ሳሙኤል ዝተባህለ ኣብዚ ሕጂ እዋን ዝተመርዓያ ድማ ኣብ ንግዲ ዓለም ከም ዝሰርሕ እውን ድማ ተፈሊጡ ክቡራት ተኸታተልተይ እዞም ክልተ እዚኦም ድማ ደስ ዝብል መርዓ ድማ ገይሮም እዮም ክቡራት ተኸታተልተይ ኣብዚ ሕጂ እዋን ድማ ኣብ ሶሻል ሚድያ መነጋገሪ ዘሎ ጉዳይ ድማ ብዛዕባ እናዚኦም ክልቲኦም ርክብ ድማ ንፋስ ኣትይዎ እናተባህለ ዝውጋእ ዘሎ ክቡራት ተኸታተልተይ እዚ ጉዳይ እዚ ድማ ኣብ ሶሻል ሚድያ ብተደጋጋሚ እናሰማዕናዮ ዝመፀ ጉዳይ ክቡራት ተኸታተልተይ እዚ ጉዳይ እዚ ግን ካብ ሓቂ ከም ዝረሓቐ ከም ዝኾነ ድማ ክንፈልጦ ክኢልና ኢና ማለት እዩ። ምክንያቱ ኣብዚ ሕጂ እዋን እዛ ራሄል ተስፋይ ዝተባህለት ተዋሳኢት ድማ ምስ በዓል ገዛ ሳሙኤል ድማ ብጣዕሚ ኣብ ፍቕሪ ከም ዘለዉ ድማ እዩ ተፈሊጡ ኣብ ሶሻል ሚድያ ዝውጋእ ዘሎ ድማ ካብ ሓቂ ከም ዝረሓቐ ድማ ክንፈልጥ ክኢልና ኢና ክቡራት ተኸታተልተይ ንሎማዓንቲ ሒዘልኩም ዝመጻኽ መደብ እዚ መስል ነይሩ ክሳብ ብኻሊእ መደብ ንራኸብ ኣብ ዘለኹም ሰላም ኩኑ ነዚ ቻናል ሓደሽ እንትኾንኩም ሰብስክራይብ ላይክ ሸር ብምግባር ቤተሰብ ይኹኑ ክሳብ ቀጻላይ መደብ ንራኸብ ኣብ ዘለኹም ሰላም ኩኑ ቻው